ሰላም ሰላም ከመይ ትውዕሉ ክብራት ተኸታተልተይ ኣብ ዘለኹምዎ ብሰላም ብጥዕና ክትህልው እናተመነኹም ንሎም ድማ ሒዘዮ መፅአ ዘለኹ ኣርእስቲ ጓል ብሓቂ ተፈቂራ ተርእዮም 10 ምልክታት ዝብል እዩ። ክስካዕ መጨረሻ ምሳይ ክትፀንሑ ተስፋ እናገበርኩ ብቐዳምነት ግን ነዛ ቻናልና ሓድሽቲ ዝኾንኩም ሰባት ሸርን ላይክን ሳብስክራይብ እናገበርኩም ኣባራትዑኒ። መዓልታዊ ንምክትታል ድማ ቻናልና ሳብስክራይብ ብምግባር ቤተሰብ እዚ ቻናል ክትኮኑ ድኽር ንዕድም። ሰናይ ምክትታል። ጓል ብሓቂ ተፈቂራ ተርእዮም 10 ምልክታት ቁፅሪ 1 ናይ ብሓቂ ሓልዮትን ተገዳስነትን ተርኢ ብዛዕባ ድሕንነትካን ተገዳስነትካን ተሓትት ከምኡ እውን ሂወትካ ብሓፈሻ ተሓልን ትግደስን ከመይ ከም ዝወዓልካ ወይ ከም ዘለካ ብተደጋጋሚ ተሓትት። እዚ ማለት ሓንቲ ጓል ናይ ብሓቂ ሓልዮትን ተገዳስነትን ተርእየካ ክትከውን ከላ ፅን ኢላ ትሰምዓካ ነቲ ትዛረቦ ኣቕልቦ ትገብረሉ ዝበልካዮን ትዝክር ብዛዕባኡ ንምፍላጥ ድማ ሕቶታት ተሓተካ። ብሓፈሻ ናይ ብሓቂ ሓልዮትን ተገዳስነትን ምርኣይ ማለት እታ ጓል ከም ሰብ መጠን ክብርን ዋጋን ትህበካ ድሕንነትካ ትግደስ ኣብ ሂወትካ ድማ ብስኻ ክትከውን ትደሊ ማለት እዩ። ቁፅሪ 2 ግዜ ትህበካ ምስኻ ግዜ ክትሕልፍ ትደልን ትፅዕርን ዝኾነ ይኹን ዕድል ምስ ዝርከብ ምስኻ ክትከውን እያ ትመርፅ። እዚ ማለት ድማ ቀዳምነት ትህበካ ብዙሕ ነገራት ክትገብር እናደለየት እንከላ ንኣኻ ግዜ ንምሃብ ኢላ ንኻልኦት ነገራት ወይ ሰባት ገዲፋ ምስኻ ትኸውን ማለት እዩ። ኣቓልቦ ትህበካ ምስኻ ኣብ ዘላቶ እዋን ነቲ ትዛረቦ ኣቓልቦ ሂባ ትሰምዖ። ሓንቲ ጓል ግዜ ትህበካ ማለት ንኣኻን ንዝምድናኻን ንዝምድናኹምን ዋጋ ትህብ መሳኻ ምዃን ይሐጉሳ ወይ ኣገዳሲ ኮይኑ ይስምዓ ኣብ ሂወታ ድማ ቦታ ከም ዘለካ ተርእየካላ ማለት እዩ። እዚ መግለፂ ናይ ተገዳስነት ፍቕሪ ወይ ድማ ኣኽብሮት እዩ። ካብቶም ኣዝዮም ክቡራት ነገራት ሓደ ስለ ዝኾንካ ሓደ ሰብ ግዚኡ ክህበካ ዓብይ ትርጉም ኣለዎ ማለት እዩ። ቁፅሪ 2 ድማ ግዜ ትህበካ ብሓቂ ተፍቅረካ ጓል ግዜ ትህበካ። ቁፅሪ 3 ትድግፈካ ኣብ ሽቶታትካን ሕልምታትካን ተባራትዐካ ትድግፈካ ኣብ ከቢድ እዋናትካ ኣብ ጎንኻ ትኸውን። እዚ ማለት ትድግፈካ ማለት ሓንቲ ጓል ብዝተፈላለዩ መንገድታት ኣብ ጎንኻ ትስለፍ ትሕግዘካ ተተባብዐካ ማለት እዩ። ብሓፂሩ ሓንቲ ጓል ትድግፈካ ኣላ ማለት ኣብ ሂወትካ ከም መሓዛ ከም መፃምድትኻ ወይ ከም ዝኾነት ናትካ መጠን ንዓኻ እትግደስን ንዓኻ ዝጠቅም ነገራትን እትገብርን እያ። ኣብ ከቢድ ይኹን ኣብ ፀቡቕ እዋን ኣብ ጎንኻ ትርከብ ንዕቤትካ ድማ ትግደስ። እዚ ናይ ብሓቂ ምልክት ናይ ሓያል ዝምድናን ተገዳስነትን እዩ። ቁፅሪ 4 ድማ ብዓወትካ ትሕጎስ ሓቀኛ ሓጎስ ኣብ ገፃ ይንበብ ብውፅኢትካ ድማ ትሕበን። እዚ ማለት ብሓጎስካ ትሕጎስ ማለት ንስኻ ተሓጒስካ ዓወት ኣመዝጊብካ ወይ ብሓፈሻ ፅቡቕ ነገር ኣጋጢሙካ ክትርእየካ ከላ ንሳ እውን ካብ ልቢ ሓቀኛ ሓጎስ ይስማዓ ማለት እዩ። ብሓፂሩ ሓንቲ ጓል ብሓጎስካ ትሕጎስ እንተኮይና እዚ ዓሚቕ ናይ ተገዳስነት ፍቕሪ ወይ ድማ ናይ ዕርክነት ምልክት እዩ። ንዓኻ ዝኾነ ፅቡቕ ነገር እንድሕር ረኺብካ ንዓኻ ዝሐጉሰካ ንዓ እውን ከም ፅቡቕ ነገር ትወስዶ ማለት እዩ። እዚ ብጣዕሚ ኣወንታዊ ባህርን ምልክት ጥዑይ ዝምድናን እዩ። ቁፅሪ 5 ተኽብረካ ንሓሳባትካን ምርጫታትካን ከምኡ እውን ንመንነትካ ብሓፈሻ ኣኽብሮት ኣለዋ። ተኽብረካ ማለት ድማ ሓንቲ ጓል ንኣኻ ከም ውልቀ ሰብ ንሓሳባትካን ስምዒታትካን ንውሳነታትካን ከምኡ እውን መንነትካ ኣፍልጦን ዋጋን ትህብ ማለት እዩ። እዚ ብዝተፈላለየ መንገዲ ተርእየካ ብሓፂሩ ተኽብረካ ማለት ከም ሰብ መጠን ዋጋ ትህበካ ከም ማዕረኣ ትርእየካ መሰላትካን ስምዒታትካን ትሕልወልካ ማለት እዩ። ኣኽብሮት መሰረት ናይ ዝኾነ ጥዑይ ዝምድና እዩ። ስለዚ ብጣዕሚ ተፍቅረካ ጓል ተኽብረካ እያ። ቁፅሪ 6 ድማ ተኣምነካ ብዛዕባ ውሽጣዊ ስምዒታታ ፍርሕታታን ከምኡ እውን ድሌታታ ብግልፂ ትዛረበካ ተኣምነካ እንድሕር ኮይና ኩሉ ነገር ኣብ ውሽጣ ዝተሰማዓ ነገር ብግልፂ እያ ትናገር። ተኣምነካ ምዃና ድማ ብተግባር ተርእየካ
እዚ ማለት ሓንቲ ጓል ኣብ ልዕሊኻ ዱልዱል እምነት ኣለዋ ማለት እዩ። ንሓቅነትካ ናትካ ተኣምን፣ ዝበልካዮም ቃል ወይ ዝገበርካዮ ነገር ከም ሓቂ ተቐበሎ፣ ከም ዘይትሕስዋ ወይ ከም ዘይተታልላ ተኣምን። ንዓኣ ወይ እውን ዝምድናኹም ተኣማኒ ከም ዝኾንካ ተኣምን። እዚ እምነት እዚ ድማ ኣብ ፍቕራዊ ሂወት ኣዝዩ ኣገዳሲ ነገር እዩ። ብሓፂሩ ሓንቲ ጓል ተኣምነካ ማለት ኣብ ቅድሚኣ ርእስኻ እትኸውን ትኽእል፣ ኣብ ቅድሚኣ ክትከውን ትኽእል፣ ኣብ ዝተፈላለዩ ኩነታት እውን ክትከውን ትኽእል። ብዛዕባኻ ብዘይ ምንም ጥርጣሬ ፅቡቅ ትፅቢት ኣለዋ ማለት እዩ። ሓንቲ ጓል ኣንስተይቲ ተኣምነካ ተኮይና እምነት መሰረት ናይ ዝኾነ ሓያልን ጥዑይን ዝምድና እዩ። ብዘይ እምነት ዝምድና ክዓብን ክፀንዕን ኣዝዩ ከቢድ እዩ። ስለዚ ኣዝያ ተፍቅረካ ጓል ተኣምነካ ማለት እዩ። ቁፅሪ 7 ድማ ምስ ኣገደስቲ እዮም ትብሎም ሰባት ከተላለይካ ድማ ትደሊ። ምሳሌ ምስ ስድራ ቤታ ክትከውን ትኽእል፣ ምስ ፈተውታ ተላለይካ ድሌት ይህልዋ። እዚ ናብ ሂወታ ክትኣቱ ከም ዝደለየት ዘርእየካ ምልክት እዩ። እዚ ማለት ምስ ኣገደስቲ ሰባት ተላለይካ ማለት ምስቶም ኣብ ስራሕ ወይ ኣብ ዝኾነ መዳይ ፅልዋ ኣገዳስነት ዘለዎም ውልቀ ሰባት ምርኻ ማለት እዩ። ብሓፂሩ ምስቶም ኣገደስቲ ናተይ ትብሎም ሰባት ምልላይ ብዙሕ ግዜ ከም ኣወንታዊ ነገር እዩ ዝውሰድ። ምክንያቱ ንሞያዊ ዕብየትካ ዝሕግዙ ዕድላት ክፍጠሩ ስለ ዝኽእሉ። ቁፅሪ 8 ድማ ንመፃኢኹም ተሓስብ። ኣብ መፃኢ ትልምታት ነግረካ ወይ ብዛዕባ ናይ ሓባር መፃኢኹም ትዛረብ። እዚ ማለት መፃኢኹም ተሓስብ ማለት ብዛዕባ እቲ ዝመፅእ ሂወትኩም ትግደስን ነቲ ኣብ መፃኢ ክትገብርዎ ወይ ክትኮንዎ እትደልዩ ነገር ትዳለወሉላ ማለት እዩ። ብሓፂሩ ንመፃኢኹም ምሕሳብ ማለት ንነዊሕ ግዜ ዝዓለመ ኣተሓሳስባ ምህላው፣ ንቐፃሊ ምድላው፣ እዚ ኩሉ ንመፃኢኻ ናይ ምሕሳብ ማለት እዩ። ቁፅሪ 9 ድማ ንእሽተይ ነገራት ተስተውዕለሉ። ንዓኻ ዘገድሱኻ ንእሽተይ ነገራት ትዝክርን ተስተውዕልን። ንኣብነት ትፈትዎም ነገራት፣ ትፈትዎም ፊልምታት፣ ትፈትዎም ምግቢ ወዘተ። እዚ ማለት ንእሽተይ ነገራት ተስተውዕለሎም ንደቀቅቲ ወይ ንዘይክፍላት ዝመስሉ ነገራት ኣቕልቦ ትህበሎም ወይ ትርእዮም ማለት እዩ። ንእሽተይ ነገራት ተስተውዕለሎም ድሕር ዳኣ ኮይናሲ ኣባኻ ዓብይ ቦታ ከም ዘለዋና ናትካ በቃ ብደቂቕ ነገርስ ክትፈልጦ ትደሊ ማለት እዩ። ቁፅሪ 9 10 ድማ ንሳኻ ቅንዕቲ ግልፅቲ እንትኸውን ብዛዕባ ገዛ ርእሳ ሓቀኛ ንምዃን ትፅዕር። እዚ ማለት ምሳኻ ቅንዕትን ግልፅቲ ትኸውን ማለት ሓቂ ትዛረብ፣ ዘለዋ ስምዒት ወይ ሓሳብ ብዘይ ምትላል ወይ ብዘይ ሓሶት ትገልፀልካ። ብሓፂሩ እታ ሰብ ምሳኻ ኣብ ዘለዋ ርክብ ሙሉእ ብሙሉእ ሓቀኛ፣ ዘይትሸፋፍን፣ ዘይትሓብእ ከምኡ እውን ንምርዳእ ቅልል ዝበለት እያ። እዚ መብዛሕትኡ ግዜ ምልክት ናይ ምትእምማን ኣብ መንጎኹም እዩ። ስለዚ ዘን ሎማዓንቲ ዝነገርኩኹም ትምህርቲ ደኣ ክስካዕ መጨረሻ እንድሕር ተኸታተልኩምዎን ካብዚ ገለ ትምህርቲ ክትወስዱ ተስፋ እናገበርኩ ተፈቲኹምዎ ድማ ናብ ካልኦት ሰባት ንክበፅሕ ሸርን ላይክን